እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 14 ሕዳር 2014 መደብና መጀመርያ ዜና ክቐርብ እዩ። ቀጺሉ ኸዓ ራብዓይ ክፋል ሰነድ እዋናዊ ጸብጻብ መርማሪ ጉጅለ ውድብ ሕቡራት ሃገራት ኣብ ጉዳይ ኤርትራን ሶማልን ክስዕብ እዩ። ብድሕሪ እዚ ሕቶና ሕቶ መሰል እዩ ዝብል ሓተታ ብሳሙኤል ክቐርብ እዩ። ሰናይ ምክትታል ንምነየልኩም። ዓርከኒ ተዘኪርኒ ናትካ ኮረሾ ናተይ ጥዕሚ። ዓርከኒ ወዲ መስርዐይ ተዘኪረካ ሲነባዕ። ቀዳማይ ዙርያ ወፍ ተዓለመኒ ሰላም ኢልካ በሎ ተዘኪሩኒ። ኣታታ መጋቢትና ሃገር ህልባ ኣላዳ ዓርከይ ዋላስ ከይዳ ንዓዳየ። ኣነ ናብ ርሑቕ ንዓኻ ናፍቕ፣ ኣነ ናብ ስደት ንስኻ ኣብ ሕንጸት ልብና ግን ናብ ሓደ ህርመት። ኣታታ ብርኽቲ ደይ ኣደቲ ጅግና ኪዳስካ ዓርከይ ገዛ ተስፋ ትኾና ኣየ። ታመት ዓለምትና ፍሪታ ዓይና ሰላም ኢልክ በላ ኣዛ ሽኮሪና ኣየ። ሳዋን ሰውራንሲ የላልን እምበር ሰውራን ሳዋንሲ የራኽብ እምበር ኣየማኖን እዩ ዓርከይቲ ነገር። ዓርከኒ መተዓልምተይ ተዘኪረካ ሲነባዕ ኢለ። ዓርከኒ ተዘኪርኒ ትናትካ ዋዘ ናተይ ጨሕሚ። ትቐዳማይ ዙርያ ወ ዝዓለመኒ ሰላም ኢልካ በሎ ተዘኪሩኒ። ኣታታ መጋቢትና ሃገር ልባ ኣላዳ ዓርከይ ዋላስ ከይዳ ንዓዳየ። ኣነ ናብ ርሑቕ ንዓኻ ናፍቕ፣ ኣነ ናብ ስደት ንስኻ ኣብ ህንጸት ልብና ግን ናብ ሓደ ህርመት። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ሓይልታት ተቃውሞ ውሽጢ ሃገር መጋበርያ ስርዓት ኣስመራ ብምዃን ህዝቢ ዘጋፍዑ ንዘለዉ 30 ላዕለዎት ኣመሓደርትን ወተሃደራውያን ሓለፍትን ንነፍሲ ወከፎም ጽሑፋዊ መጠንቀቕታ ሂቦም። ምንቅስቓስ ደምሒት ኣብ ከባቢታት ዓጋመትን ማርሳ ተኽላይን ኣብ ጽዑቕ ናይ ባሕርን መሬትን ወተሃደራዊ ታዕሊም ከም ዝርከቡ ተቓሊዑ። ኣብ ከተማ ካርቱም ካብ ፈለማ ወርሒ ሕዳር ጀሚሩ ብመንግስቲ ሱዳን ኣብ ዝካየድ ዘሎ ግፋ ኤርትራውያን ስደተኛታት ልዕሊ ካልኦት ዜጋታት ግዳይ ይኾኑ ከም ዘለዉ ተሓቢሩ። ዜና ብዝርዝር። ኣብ ውሽጢ ሃገር ብጅግንነት ዝነጥፉ ዘለዉ ሓይልታት ተቃውሞ ላዕለዎት ጀነራላትን ኣመሓደርቲ ዞባታትን ዝርከብዎም ምስ ስርዓት ኣስመራ ኮይኖም ዘሳስዩን ዜጋታቶም ዝብድሉን ንዘለዉ 30 ሰበ ስልጣን ንነፍሲ ወከፎም ናይ መጠንቀቕታ ደብዳቤ ከም ዘብጽሑ ምንጭታት ድምፂ መድረኽ ካብ ውሽጢ ሃገር ሓቢሮም። ምንጭታትና ብዘሕለፉልና ሓበሬታ መሰረት እቲ ኣብ ኣስመራ፣ ባጽዕ፣ መንደፈራን ባረንቱን ናብ ዝርከቡ ኣመሓደርትን ላዕለዎት ወተሃደራውያን ሰበ ስልጣንን ዝበጽሐ ጽሑፋዊ መጠንቀቕታ ከም ዝስዕብ ይብል። ዝኸበርካ እገለ፣ ህዝብኻ ህዝቢ ኤርትራ ንልዕሊ 23 ዓመታት ኣብ ዝሓልፎ ዘሎ ሽግር ከም መጋበርያ ኮይንካ ትሰርሕን ዜጋኻ ከተጋፍዕን ትርከብ ኣለኻ። እዚ ግፍዒ እዚ ጸኒሑ ናባኻ ክግምጠል ከም ዝኾነ ግና ክትርድኦ ግቡእ እዩ። ከማኻ ኣቐዲሞም ዜጋታቶም ዘጋፍዑ ዝነበሩ መዛኑኻን ብጾትካን ኣበይ ከም ዝርከቡን ከም ዘለውን ኣስተብህል። ስርዓትን ግዜን ተቐየርቲ እዮም እሞ ህዝብኻ ካብ ምብዳል ተቖጠብ። ህዝብኻ ብሰንኪ እዚ ትሳተፎ ዘለኻ ግፍዒ ይጠፍእን ይሃልቕን ኣሎ እሞ ብእዋኑ ኢድካ ሕጸብ። ህዝቢ ትገብሮን ትውዕሎን ዘለኻ ኩሉ ይፈልጥ እዩ። ሻቡ ኢልካ ካብ ጌጋኻ ተኣሪምካ ምስ ህዝብኻ ተጸንበር። ነዚ ኣይውዕሎን እየ እንተበልካ ግና ሳዕቤኑ ክኸብደካ እዩ። እዚ ዓይነት መጠንቀቕታ እዚ ናብቶም 30 ሰብ መዝን ወተሃደራውያን ሓለፍትን ስርዓት ኣስመራ ኣበየ ቤት ጽሕፈታቶምን መንበሪ ገዝኦምን ከም ዝተባጽሖም ዘመልከቱ ምንጭታትና፣ ሓያሎ ካብቶም ነዚ መጠንቀቕታ ዝተቐበሉ ሓለፍቲ ርዒዶም ናብ መደበራት ፖሊስን ክፍሊ ሃገራዊ ድሕነትን ከመልክቱ ከም ዝተቐስቡ ኣገንዚቦም። ኣብ ውሽጢ ሃገር ብዝተራቐቐ ሜላ ንጥፈታት ቃልሲ ተቃውሞ ዘካይድ ዘሎ ውዱብ ምንቅስቓስ ንዴሞክራሲያዊ ለውጢ ንስርዓት ኣስመራ ቀጻሊ ስግኣት እናኾነ ይመጽእ ከም ዘሎ ዘመልከቱ ምንጭታት ድምፂ መድረኽ፣ ብፍላይ ህዝቢ ኣብ ምንቃሕን ተመሳሳሊ ናይ ለውጢ ርድኢት ክህልዎ ኣብ ምግባርን ልዑል ኣበርክቶ ይገብሩ ከም ዘለዉ ኣረዲኦም። ብስርዓት ኣስመራ ተዓሲቡ ኣብ ዝተፈላለዩ ጸጥታዊ ንጥፈታት ሃገርና ኢዱ ዝሕውስ ዘሎ ምንቅስቓስ ደምሒት ኣብ ከባቢታት ዓጋመትን ማርሳ ተኽላይን ኣብ ጽዑቕ ናይ ባሕርን መሬትን ወተሃደራዊ ታዕሊም ከም ዝርከብ ምንጭታት ድምፂ መድረኽ ካብቲ ከባቢ ሓቢሮም። ብመሰረት ሓበሬታ ምንጭታትና ኣቐዲማ ብቦጠሎኒ ፈዳይ እትጽዋዕ ፍልይቲ ኣሃዱ ናይቲ ምንቅስቓስ ካብ ኖርወይ ብዝመጹ ሰለስተ መኮነናት ስርዓት ደርጊ ነበር ጽዑቕ ታዕሊም ከም ዝተዋህባን ነዚ ፍሉይ ታዕሊም ናብ ኩለን ኣሃዱታት እቲ ምንቅስቓስ ንምትሕልላፉ ኸዓ እዚ ኣብ ከባቢታት ዓጋመትን ማርሳ ተኽላይን ዝካየድ ዘሎ ዝተወሃሃደ ታዕሊም ምጅማሩ ክፍለጥ ተኻኢሉ ኣሎ። ኣብዚ ታዕሊም እዚ ኣባላት ስለያን ሃንደሳን ስርዓት ኣስመራ ነቲ ምንቅስቓስ ዝተፈላለዩ ስልታውን ክለሰ ሓሳባውን ሓገዛት ይገብሩሉ ከም ዘለዉ ዘቃልዑ ምንጭታትና፣ ከም መርኣያ ናይዚ ነቲ ታዕሊም ኣሞንግዩ ብ4 ሕዳር 2014 በቲ ምንቅስቓስ ኣብ ዝተኻየደ ናይ ምዝንጋዕ መደብ ኣመሓዳሪ ዞባ ጋሽ ባርካን ኣዛዚ ዞባ ምዕራብን ዝኣመሰሉ ሰብ መዚ ስርዓት ኣስመራ ከም ዝተረኽቡ ኣብሪሆም። ምንቅስቓስ ደምሒት ኣብ ዝተፈላለዩ ዘቤታዊ ጸጥታዊ ንጥፈታት ሃገርና ብፕሬዚደንት ኢሳያስ ኣፈወርቂ ተዓሲቡ ዝሰርሕ ዘሎ ጉጅለ ከም ዝኾነ ብቐጻሊ ዘመልከቱ ምንጭታት ድምፂ መድረኽ፣ እዚ ጉጅለ እዚ ካብቲ ዝነቐለሉ ኢትዮጵያዊ ፖለቲካዊ ዕላምኡ ዘቢሉ መጋበርያ ናይ ሓደ ውልቀ መራሒ ኮይኑ ከም ዘሎ እዮም ዘተሓሳስቡ። ስርዓት ኣስመራ ካብ ህዝቡን ሰራዊቱን ተነጺሉ ኣብ ልዑል ስግኣት ከም ዝርከብ፣ ነዚ ስግኣት እዚ ንምዝላቕን ወንበረ ስልጣኑ ንምንዋሕን ከኣ ንምንቅስቓስ ደምሒት ከም መጣልዒ ወረቐት ይጥቀመሉ ከም ዘሎ እዩ ብሓያሎ ወገናት ዝግለጽ። ኣብ ሓያሎ ከባቢታት ከተማ ካርቱም ካብ ፈለማ ወርሒ ሕዳር 2014 ጀሚሩ ብመንግስቲ ሱዳን ኣብ ዝካየድ ዘሎ ግፋ ኤርትራውያን ስደተኛታት ልዕሊ ካልኦት ዜጋታት ግዳይ ይኾኑ ከም ዘለዉ ምንጭታት ድምፂ መድረኽ ካብታ ከተማ ኣቃሊሖም። ምንጭታትና ኣብ ሓበሬታኦም ኣብቲ ኤርትራውያን ብብዝሒ ዝቕመጡሉ ከባቢታት ጂረፍ፣ ሰሓፋ፣ ዴም ከምኡ እውን ኡምዱርማን ሰፊሕ ግፋ ይካየድ ከም ዘሎ፣ ኣብዚ ግፋ ድማ ኣብ መንበሪኦምን ቦታ ስርሖምን ዝጸንሑ ኤርትራውያን ብብዝሒ ይውሰዱ ምህላዎም ኣገንዚቦም። ኣብቲ ግፋ ዝተታሕዙ ዜጋታት ካልኦት ሃገራት ቀጥታዊ ሓገዛት ኤምባሲታቶም እናረኸቡ ካብ ኣብያተ ማእሰርቲ ብውሑድ ክፍሊት ይናገፉ ከም ዘለዉ ወሲኾም ዝጠቐሱ ምንጭታትና፣ እቲ ኣላይን ተሓላቕን ስኢኑ ዝርከብ ኤርትራዊ ግና እቲ ክረክብ ዝኽእል ልዕሊ 5000 ጂኔ ክኸፍል እናተገደደ ክወጽእ፣ እቲ ዓቕሚ ዘይብሉ ኸኣ ኣብቲ ዘስካሕክሕ ኣተሓሕዛ ከም ዘለዎ ዝንገረሉ ኣብያተ ማእሰርቲ ሱዳን ይበሊ ከም ዘሎ ተሓሳሲቦም። ኣብ ዝሓለፈ እዋናት ተገፊፎም ገንዘብ ክኸፍሉ ዓቕሚ ስለ ዘይብሎም ኣብ ቤት ማእሰርቲ ልዕሊ ዓመት ዘቑጸሩ ኣስታት 650 ኤርትራውያን ንዝተፈላለዩ ትካላት ማሕበረሰብ ዓለም ሓገዛት ክሓቱ እኳ እንተጸንሑ፣ ዛጊት ተግባራዊ ዝኾነ ፍታሕ ከም ዘይረኸቡ ብመሰረት ሓበሬታ ምንጭታትና ክፍለጥ ተኻኢሉ ኣሎ። ምስ ስርዓት ኣስመራ ጥቡቕ ዝምድናታት ኣስሚሩ ከም ዘሎ ዝንገረሉ መንግስቲ ሱዳንን ናይ ጸጥታ መሓውራቱን ኣብ ልዕሊ ኤርትራውያን ስደተኛታት ነበርቲ ካርቱም ቀጻሊ ግፋ ዝተሰነዮ በደላት ይፍጽም ከም ዘሎ ዘረድኡ ተዓዘብቲ፣ እዚ ኣካይዳታት እዚ ኣብ ትዕዝብትን ሰብኣዊ ንጥፈታትን ማሕበረሰብ ዓለም ብሓፈሻ፣ ተሓለቕቲ ስደተኛታት ከኣ ብፍላይ ልዑል ተገዳስነት ክወሃቦ ከም ዝግባእ እዮም ምሕጽንታኦም ዘቕርቡ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ዓርከኒ መተዓልምተይ ተዘኪረካ ሲነባዕ ዓይነይ። ዓርከኒ ተዘኪርኒ ትናትካ ዋዘ ናተይ ጨሕሚ። እቲ ቀዳማይ ዙርያወ ዝዓለመኒ ሰላም ኢልካ በሎ ተዘኪሩኒ። ኣታታ መጋቢትና ሃገር ልባ ኣላዶ ዓርከይ ዋላስ ከይዳ ንዓዳየ። ኣነ ናብ ርሑቕ ንዓኻ ናፍቕ፣ ኣነ ናብ ስደት ንስኻ ኣብ ህንጸት ልብና ግን ናብ ሓደ ህርመት። ኣታታ ብርኽቲ ደይ ኣደቲ ጅግና ኪታስካ ዓርከይ ገዛ ተስፋ ተኾና። ታመታ ዓልምትና ፍሪት ዓይና ሰላም ኢልኪ በላ ኣዛ ሽኮሪና። ሳዋን ሰውራንሲ የላልን እምበር ሰውራን ሳዋንሲ የራኽብ እምበር ኣየማልን እዩ ዓርከይቲ ነገር። ሳዋየ፣ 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 ሳዋ ዝኽርታት ኣለኒ ናይ ሙሉኦም ዙርያ ኣድራሻ ሃበኒ ብዓንተቦ ተራይ ፍቕሮም ኣይመለኹን ናይቶም በዓል ሊላይ። ከመይ ኣለኹም ከመይ ሓላላት ደቂ እረይ? ከመይ ኣለኹም ከመይ ደቂ ጋንታይ ማዕረይ? ኣበይ ኣለኹም ኣበይ ደቂ እረይ ማዕረይ? ኣብ ዘዘለኹሞ ፈጣሪ ሓልወለይ። ደቂ እረና ጥራይ ጥዕና ጥዑማት ጨና። ዋርሳይ ዋርሲተይ ይናፍቕ ኣሎ ንዓኹም ልበይ። መቲ ዓቢተይ ይናፍቕ ኣለኹ ደውሉለይ። ሳዋየ፣ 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 ሳዋ ዝኽርታት ኣለኒ ናይ ሙሉኦም ዙርያ ኣድራሻ ሃበኒ መዓንተቦ ተላይ ፍቕሮም ኣይመነኹን ናይቶም በዓል ሊላይ። ከመይ ኣለኹም ከመይ ሓላላት ደቂ እረይ? ከመይ ኣለኹም ከመይ ደቂ ጋንታይ ማዕረይ? ኣበይ ኣለኹም ኣበይ ደቂ እረይ ማዕረይ? ኣብ ዘዘለኹሞ ፈጣሪ ሓልወለይ። ደቂ እረና ጥራይ ጥዕና ጥዑማት ጨና። ዋርሳይ ዋርሲተይ ይናፍቕ ኣለኹ ንዓኹም ልበይ። መቲ ዓቢተይ ይናፍቕ ኣለኹ እንድዕለይ። ሳዋየ፣ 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 ሳዋ ዝኽርታት ኣለኒ ናይ ሙሉኦም ዙርያ ኣድራሻ ሃበኒ መዓንተቦ ተላይ ፍቕሮም ኣይመነኹን ናይቶም በዓል ሊላይ። ከመይ ኣለኹም ከመይ ሓላላት ደቂ እረይ? ከመይ ኣለኹም ከመይ ደቂ ጋንታይ ማዕረይ? ኣበይ ኣለኹም ኣበይ ደቂ እረይ ማዕረይ? ኣብ ዘዘለኹሞ ፈጣሪ ሓልወለይ። ደቂ እረና ጥራይ ጥዕና። እዚ ድምፂ መድረኽ ኤርትራውያን እዩ። ሰነድ ጸብጻብ መርማሪ ጉጅለ ውድብ ሕቡራት ሃገራት ኣብ ጉዳይ ኤርትራን ሶማልን ራብዓይ ክፋል። ኣብ ዝሓለፈ ክፋል ትሕዝቶ ሰነድ ጸብጻብ ሞኒቶሪንግ ግሩፕ ወይ መርማሪ ጉጅለ ኣብ ጉዳይ ኤርትራን ሶማልን ንደቐቕ ዝበሉ ጸብጻባት እቲ ጉጅለ ኣብ ጉዳይ ሸመተ ኣጽዋር መንግስቲ ኤርትራ ምስ ጎረቤት ሃገር ሱዳን ኣመልኪቱ ዝሰፈረ ሓበሬታታት ከፊላዊ ትሕዝትኡ ኣብሪህና ነርና። ኣብ ናይ ሎሚ ፈነወና ድማ ክቡራት ተኸታተልቲ መደምደምታ ናይቲ ከፊላዊ ሓበሬታታት ክነቕርበልኩም ኢና። ሰናይ ምክትታል። ሞኒቶሪንግ ግሩፕ ነቲ ካብ ምብራቓዊ ከባቢታት ሱዳን ናብ ምዕራባዊ መታሕት ኤርትራ ዝኣቱ ኣጽዋራት ከጽንዕ ኣብ ዝፈተነሉ ዝተሓላለኹ ጸገማት እዩ ጎኒፍዎ። መሰረታዊ ምኽንያት ናይዚ ኸዓ መንግስቲ ኤርትራ ዘእትዎ ኣጽዋር ብዝተራቐቐን ስውርን መልክዕ ዘተግብሮ ብምዃኑ እዩ። እዚ ረቂቕ ሜላ እዚ ምስቲ መንግስቲ ኤርትራ ኣብ ንግዲ ደቂ ሰብ ንዝገብሮ ወፍሪ ኣብ ምኽዋል ዝኽተሎ ሜላ ተመሳሳልነት ኣለዎ። ሞኒቶሪንግ ግሩፕ ናብ ሱዳን ኣትዩ ምስ ዝምልከቶም ኣካላት ተራኺቡ ሓበሬታ ክእክብ ሃቂኑ እኳ እንተነበረ ክሰልጦ ኣይከኣለን። ናይዚ ምኽንያት ከዓ መንግስቲ ሱዳን ንሓደ ኣባል ክኢላዊ ዓቕሚ ናይታ ኣብ 2010 ናብ ሃገሩ ኣትያ ዝነበረት ኣካል ናይዚ ሞኒቶሪንግ ግሩፕ ስለ ዝነጸጎ እዩ። ነዚ ዕንቅፋታት እዚ ንምብዳህ ግና ሞኒቶሪንግ ግሩፕ ኣብ ውሽጥን ወጻእን ዝርከቡ ኤርትራውያንን ሱዳናውያንን ምንጭታት ብምቋም ነቲ ኣብ መንጎ ምብራቓዊ ሱዳንን ምዕራባዊ ኤርትራን ዘሎ ምትሕልላፋት ኣጽዋር ሓበሬታ ኣብ ምእካብ፣ ድሩቕን ተንቀሳቓስን ስእልታት ኣብ ምስናድ፣ ከምኡ እውን ምስ ዝተፈላለዩ ኣብቲ ጉዳይ ቅርበት ዘለዎም ወገናት ብምስጢር እናተራኸብካ ቀጥታዊ ሓበሬታታት ኣብ ምኽዛን ብዕቱብ ሰሪሑ እዩ። ብከምዚኦም ዝኣመሰሉ ጻዕርታት ከዓ ሞኒቶሪንግ ግሩፕ መንግስቲ ኤርትራ ነቲ ብባይቶ ጸጥታ ዝተወሰነሉ እገዳ ኣጽዋር ብምግሃስ ካብ ጎረቤት ሃገር ሱዳን ኣጽዋር ከእቱ ምጽንሑ ክድምድም ክኢሉ ኣሎ። ሞኒቶሪንግ ግሩፕ ካብ ምንጭታቱ ክዕዘቦ ከም ዝኸኣለ እቲ ካብ ምብራቓዊ ሱዳን ናብ ኤርትራ ዝኣቱ ኣጽዋር ብኸሰላ ገይሩ ላፋ ኣብ ዝጽዋዕ ከባቢ ዶብ ከም ዝበጽሕ፣ ብኡ ኣቢሉ ኸዓ ናብ ከተማ ተሰነይ ከም ዝሓልፍ ተፈሊጡ። እቲ ናይ መሰጋገሪ መስመራት ኣብቲ ብሰንኪ ኣጻምኣዊ ኣቀማምጥኡ ብዙሕ ምንቅስቓስ ዘይረኣዮ ከባቢታት ስለ ዝዝርጋሕ ንምስጢራዊ ንጥፈታት ምቹእ እዩ። ሞኒቶሪንግ ግሩፕ ካብቶም ነቲ ቦታ ብቐረባ ዝፈልጥዎ ኤርትራውያንን ሱዳናውያንን ምንጭታቱ ብዝኣከቦ ሓበሬታታት መሰረት ኣብ ሰነይ 2011 ንከሰላን ተሰነይን ዘራኽብ ዓብዪ ጽርግያ እኳ እንተተኸፍተ፣ ምትሕልላፍ ኣጽዋር ንምኽዋል እቶም ጸበብትን ናይ መጓዓዝያን ትሕተ ቅርጽን ዝተሓረሞም መስመራት ጥራይ ተመረጽቲ ከም ዝኾኑ ክርዳእ ክኢሉ ኣሎ። ሞኒቶሪንግ ግሩፕ ካብ ኣብ ከሰላ ዝርከብ መኽዘን ኣጽዋር ዝሰርሑ ምስጢራውያን ምንጭታቱን ኣብ ስለያዊ ንጥፈታት ዝተዋፈሩ ካልኦት ወተሃደራውያን ክኢላታትን ብዝረኸቦ ሓበሬታ መሰረት እውን ኣብ ምዕራባዊ መታሕቲ ኤርትራ ካብቲ ካብ ከሰላ ዝመጽእ ኣጽዋር ዝቕበላ ንኡሳን መኽዘናት ከም ዘለዋ ኣረጋጊጹ። ኣብዘን ንኡሳን መኽዘናት ምዕራባዊ ኤርትራ ዝርከቡ ከም ወተሃደራውያን መኻይን፣ RPG፣ ፈኮስቲ ብረት፣ ካልኦት ዝተፈላለዩ ኣጽዋርን ምስቲ መንግስቲ ሱዳን ዘፍርዮ ዓይነታት ተመሳሰልቲ ምዃኖምን፣ እዚ ኸዓ እቶም ኣብ ምዕራባዊ ኤርትራ ይኽዘኑ ከም ዘለዉ ዝተፈልጡ ኣጽዋራት ካብ ሱዳን ከም ዝመጹ ዘራጉድ መርትዖ ምዃኑ ንምርዳእ ኣየጸግምን። ሞኒቶሪንግ ግሩፕ ካብ ሓደ ላዕለዋይ ኣባል ሰልፊ ህግደፍ ዝነበረ ዜጋ ክረጋግጾ ከም ዝኸኣለ፣ ኢንዱስትሪ ኣጽዋር ሱዳን ምስ ዘፍርዮም ኣጽዋራት ዝመሳሰሉ ከበድትን ፈኮስትን ብረታት ኣብ ምዝዛም ዓመተ 2012 ኣብ ከተማ ኣስመራ ብልዑል ዓቐን ይኽዘኑ ከም ዝነበሩ ክፍለጥ ክኢሉ ኣሎ። ሞኒቶሪንግ ግሩፕ ነዞም ምስግጋራት ኣጽዋር ሰነዳዊ መርትዖ ክረኽበሎም ብዙሕ እኳ እንተጸዓረ፣ መብዛሕትኦም ኣብቲ ናይ ምስግጋር መስርሕ ብመንግስቲ ኤርትራን ሱዳንን ዝስርሓሎም መዝገባት ንጹር መልእኽቲ ዘይሓዘሉን ብናይ ሓሶት ኣስማትን ፊርማን ዝተመስርሑን ብምዃኖም ክጽገም ክኢሉ እዩ። ኣብቲ ኣድካሚ ናይ ምምማይ ስርሑ ግና ሞኒቶሪንግ ግሩፕ ንዝርዝር ናይ ዝተሰጋገሩ ኣጽዋርን ነቲ ምስግጋር ሓላፍነት ወሲዶም ናይ ዘተግበርዎ ሰብ መዝን ብንጹር ዘግህዱ ኣርባዕተ ሰነዳት ክረክብ ክኢሉ እዩ። ብፍላይ ኣብቲ እዋን እቲ ሓላፊ ጸጥታ ዞባ ከሰላ ዝነበረ ብሪጋዲር ጀነራል ዑመር ኣልናቂ ብ22 የካቲት 2014 ዝፈረመላ ናይ ኣጽዋር መሰጋገሪት ሰነድ ከም ሓደ ኣብነት ካብቲ ሞኒቶሪንግ ግሩፕ ክረኽቦ ዝኸኣለ ጭቡጥ መርትዖ እዩ። እዚ ምስግጋር ኣጽዋር ናብ ምዕራባዊ ኤርትራ ብወግዓዊ ተሳትፎ መንግስቲ ሱዳን ድዩ ዝካየድ ወይስ ብመሓውራት ኣብ ዝብል ገላኣዊ ዛዕባ ሞኒቶሪንግ ግሩፕ ጥንቁቕን ግዜ ዝወሰደን መርመራታት እዩ ከካይድ ፈቲኑ። መሸጣ ኣጽዋር ካብ ሱዳን ኣብ ገሊኡ እዋን ብዘይሕጋውያን ነጋዶ ክሰላሰል እንከሎ፣ ኣብ ገሊኡ እዋን ከኣ ሰብ መዚ ጸጥታውን ወተሃደራውን ትካላት መንግስቲ ካርቱም ቀጥታዊ ተራ ክጻወቱ እዮም ዝረኣዩ። ኣህጉራዊ ሓለዋ ሰብኣዊ መሰላትን ሂዩማን ራይትስ ዋች፣ ኣምነስቲ ኢንተርናሽናልን ኣብ ናይ 2013 ጸብጻቦም፣ ኣባላት ጸጥታን ምክልኻልን መንግስቲ ሱዳን ኣብ ምስግጋርን ንግድን ደቂ ሰብ ምስ መንግስቲ ኤርትራ ይተሓሓዙ ምህላዎም ንዝሃብዎ ሓበሬታ ምርኩስ ብምግባር፣ መንግስቲ ሱዳን እውን ኣብ ሸመተ ኣጽዋር ምስ መንግስቲ ኤርትራ ተመሳሳሊ ወግዓዊ ግን ከኣ ስቱር ምትሕግጋዛት ይገብር ከም ዘሎ ሞኒቶሪንግ ግሩፕ ክርዳእ ኣይተጸገመን። ክሳብ ነሓሰ 2014 ሓላፊ ጨንፈር ንግዳዊ ኮርፖሬሽን ቀይሕ ባሕሪ ባዶ 9 ኣብ ከተማ ተሰነይ ዝነበረ ነስረዲን ዓሊ በኺት፣ ኣብ ምስግጋር ኣጽዋር ካብ ምብራቓዊ ሱዳን ብቐዳምነት ዝዋሳእ ዝነበረ በዓል ስልጣን ምዃኑ ሞኒቶሪንግ ግሩፕ ኣረጋጊጹ እዩ። ካብ ላዕለዋይ ኣባል ህግደፍ ዝነበረ ዜጋ ብዝረኸቦ ጽጹይ ሓበሬታ መሰረት፣ ነስረዲን ዓሊ በኺት ኣጽዋር ናይ ምሽማት ስርሑ ብዝምልከት ንኮሎኔል ተስፋልደት ሃብተስላሴ ናይ ቤት ጽሕፈት ፕሬዚደንት ዕለታዊ ሓበሬታ የመሓላልፍ ከም ዝነበረን፣ ካብ ኮሎኔል ተስፋልደት መምርሒ ምስ ተዋህቦ ከኣ ነቲ ካብ ከሰላ ዘእትዎ ብረት ናብ ዘይሕጋውያን ሱዳናውያን ነጋዶን ዞባውያን ዕጡቓት ጉጅለታትን ብዶላር ኣሜሪካ እናሸጠ ኣብ ባንክ ኣባይትን ንግድን ኤርትራ ይኽዝኖ ከም ዝነበረ ክረጋገጽ ተኻኢሉ ኣሎ። ሞኒቶሪንግ ግሩፕ ወሲኹ፣ ኮሎኔል ተስፋልደት ኣብ ቤት ጽሕፈት ፕሬዚደንት ኮይኑ ንሸመተን መሸጣን ብረት ብቐጥታ ይከታተል ከም ዝነበረ፣ ምስ ዓሊ በኺት ብቐረባ ብምስራሕ ከኣ ሓያሎ ኣጽዋር ኣብዚ ዞባ እዚ ክሸጡ ከም ዝኸኣሉ ክርዳእ ክኢሉ። ኣብዚ ሕጂ እዋን ነስረዲን ዓሊ በኺት ናብ ደረጃ ሚኒስተርነት ደይቡ ኣብ ሚኒስትሪ ንግድን ኢንዳስትሪን ይርከብ። መንግስቲ ኤርትራ ነቲ ኣብ ብይን 1907 ናይ 2009 ናይ ባይቶ ጸጥታ ሰፊሩ ዘሎ እገዳ ኣጽዋር ብወግዓዊ ኣፍልጥኡን ብላዕለዎት ሰብ መዙን ይግህሶ ከም ዘሎ፣ ካብ ምብራቓዊ ሱዳን ድማ ኣጽዋር የእቱ ምህላውን ሞኒቶሪንግ ግሩፕ ካብዚ ክብ ኢሉ ዘስፈሮ ርኽበት መጽናዕቱ ክድምድም ክኢሉ ኣሎ። ንእስነት ዶ ትመኖ መኒንዋ እምበር መኒዋ ዶ ትመኖ ዶ ንእስነት ዶ ትመኖ መኒንዋ እምበር መኒዋ ዶ ትምሰል መተ ብርሃን ትደሊ ዝፈረዳ ንእስነቱ ክትበሊ መኒንዋ እምበር መኒዋ ዶ። ሎሚ ዝሸምገለ መንእሰይ ቀደም ንእስነቱ ምዃና ረሲዕዎ ኣይኮነን። ትማሊ ዝወፈረ ንድሕነት ሃገር ኩሉ ንእስነት ምዃኑ ከፊእዎ ኣይኮነን። ዝፈልጥ ዝማህረላ ሰሪሑ ዝረኽበላ ረኺቡ ዘዋህለላ እንተ ንሱ ግን ንእስነተይ ከይበለ ኣሕሊፍዋ ኩላ ሃገር ክብረት እናለ። እንተስ ክትፍኑ እንተስ ክትሕዞ፣ እቲ ምስ ደኸምካ ትትጉዝጎዞ፣ እቲ ዕድመ ትዕወተሉ፣ እቲ ንጽባሕ ትብለሉ፣ ዓበይቲ ንእስነት እያ ኢሎም ሰሚዐ ከዕልሎ። እሞ እዛ ንእስነት ጥዕምቲ ዘይትምኖ ካብ ኮነ፣ ኣታ እዛ ንእስነት ዘይትምለስ ገያሺት ካብ ኮነ፣ ዝዕወተላ ከይሓለፈት እንከላ፣ ዘይዓየላ ኣታ ምሳይ እንከላ፣ ኣብ ኢደይ እንከላ ታሪኽ ዘይሰርሓላ። ትምኖ ዶ ንእስነት ዶ ትመኖ? መኒንዋ እምበር መኒዋ ዶ? ትምኖ ዶ ንእስነት ዶ ትመኖ? መኒንዋ እምበር መኒዋ ዶ? ምስ ጸልመተ ብርሃን ትደሊ፣ ዝፈረዳ ንእስነቱ ክትበሊ። መኒንዋ እምበር መኒዋ ዶ? ሎሚ ዝሸምገለ መንእሰይ ቀደም ንእስነቱ ምዃና ረሲዕዎ ኣይኮነ። ትማሊ ዝወፈረ ንድሕነት ሃገር ኩሉ ንእስነት ምዃኑ ከፊእዎ ኣይኮነ። ዝፈልጥ ዝማህረላ፣ ሰሪሑ ዝረኽበላ፣ ረኺቡ ዘዋህለላ፣ እንተ ንሱ ግን ንእስነተይ ከይበለ ኣሕሊፍዋ ኩላ ሃገር ክብረት እናለ። እሞ እቲ ብዓወት ናይ ምንባር ጉዕዞ፣ እንተስ ክትፍኑ እንተስ ክትሕዞ፣ እቲ ምስ ደኸምካ ትትጉዝጎዞ፣ እቲ ዕድመ ትዕወተሉ፣ እቲ ንጽባሕ ትብለሉ፣ ዓበይቲ ንእስነት እያ ኢሎም ሰሚዐ ከዕልሎ። እሞ እዛ ንእስነት ጥዕምቲ ዘይትምኖ ካብ ኮነ፣ ኣታ እዛ ንእስነት ዘይትምለስ ገያሺት ካብ ኮነ፣ ዝዕወተላ ከይሓለፈት እንከላ፣ ዘይዓየላ ኣታ ምሳይ እንከላ፣ ኣብ ኢደይ እንከላ ታሪኽ ዘይሰርሓላ። ከምቲ ንእስነቶም ርስቲ ዝተኸሎ፣ ዘንግዛ ባንዴራ ዝባን ዘንበልበሎ፣ ኣነ እውን ብግደይ ሕልመይ ከግህደላ፣ ሓኸለ እዛ ዕምሪ ከይሃረመት ከላ። ትምነን እምበር ትምኖ ዶ ኣይትምኖን እያ፣ ትምነን እምበር። ዝባና ከይሃበት ሓሊፉ ከይተባህለ፣ እሞ ዘይብለጸላ ኣባይ ክረኽባ ኢለ፣ እንታይ ዓሚምካለይ ኢላ እንተሓተተት፣ ብግብሪ ክምልስ ዝረአ ዝጭበጥ። ትምነን እምበር ትምኖ ዶ ኣይትምኖን እያ፣ ትምነን እምበር። ዝዕወተላ ከይሓለፈት እንከላ፣ ዘይዓየላ ኣታ ምሳይ እንከላ፣ ኣብ ኢደይ እንከላ ታሪኽ ዘይሰርሓላ። ከምቲ ንእስነቶም ርስቲ ዝተኸሎ፣ ዘንግዛ ባንዴራ ዝባን ዘንበልበሎ፣ ኣነ እውን ብግደይ ሕልመይ ከግህደላ፣ ሓኸለ እዛ ዕምሪ ከይሃረመት ከላ። ትምነን እምበር ትምኖ ዶ ኣይትምኖን እያ፣ ትምነን እምበር። ዝባና ከይሃበት ሓሊፉ ከይተባህለ፣ እሞ ዘይብለጸላ ኣባይ ክረኽባ ኢለ፣ እንታይ ዓሚምካለይ ኢላ እንተሓተተት፣ ብግብሪ ክምልስ ዝረአ ዝጭበጥ። ትምነን እምበር ትምኖ ዶ ኣይትምኖን እያ፣ ትምነን እምበር። ትምነን እምበር ትምኖ ዶ ኣይትምኖን እያ፣ ትምነን እምበር። ትምነን እምበር ትምኖ ዶ ኣይትምኖን እያ፣ ትምነን እምበር። እዚ ድምፂ መድረኽ ኤርትራውያን እዩ። ሕቶና ሕቶ መሰል እዩ። ቅድሚ 52 ዓመት ከምዛ ጽባሕ ብ15 ሕዳር 1962 እቲ ብመግዛእታዊ ምትእትታው በብቑሩብ ክብሕጎግ ዝጸንሐ ፌደሬሽን ኤርትራ ፈሪሱ፣ ባንዴራ ኤርትራ ካብ ዘንጋ ወሪዳ፣ ኤርትራ ኸኣ ብሓይሊ ተላሒቓ። መሰሉን ክብረቱን ዝተጋህሰ ህዝቢ ኤርትራ መሰል ርእሰ ውሳኔኡ ክኽበረሉ ኣብ መጋባእያታት ሕቡራት ሃገራት ዘቕረቦ ጥርዓንን መዘክርን ሰማዕ ምስ ሰኣነ፣ መሰሉ ብዕጥቂ ብረት ከኽብር ን30 ዓመታት ተቓሊሱ ናጽነቱ ኣረጋጊጹ። ኣብቲ ምረቱን ክብደቱን ዝገልጽ ቃላት ዘይርከቦ ጉዕዞ ቃልሲ፣ ካብ ምዉቕ ቤቱን ንብረቱን ብግፍዒ መግዛእቲ ተደፊኡ፣ ብማኢት ኣሽሓት ንስደት ውሒዙ ኣብ ፈቐድኡ ተበታቲኑ። ብረታዊ ቃልሲ ህዝቢ ኤርትራ፣ ሓያላት ዓለምና ብዝረት ተበራረያሉ፣ ከንቱ ፈተነ እዩ ዝተባህሎ ግጥም ጎልያድን ዳዊትን እዩ ነይሩ። እንተኾነ፣ እቲ ብ2 ታሕሳስ 1950 ብውሳኔ ባይቶ ውድብ ሕቡራት ሃገራት ብብይን 390 AV ብዘይ ድሌቱ ምስ ኢትዮጵያ ብፌደሬሽን ክቑረን ዝተፈርደ ህዝቢ፣ ብዘይካ ስኑ ነኺሱ ቃልሱ ምቕጻል ካልእ ኣማራጺ ስለ ዘይነበሮ፣ ንኹሉ መከራታት ክጻወር ተገዲዱ። ኣብ ዘበነ ኣርባዓታት ዝጀመረ ዓዲ ዓደይ፣ ድሕሪ ሓያል ውሽጣውን ግዳማውን ፖለቲካዊ ቁርቁስ፣ ኣብተን ቀዳሞት ክልተ ዓመታት ናይ ሓምሳታት፣ ካብ ሓደጋ ውጥን ምምቕቓል፣ ውጥን ቤቪን ስፎርዛ ንምድሓን፣ ፌደሬሽን ከም ፍታሕ ክቕበል ከም ዝተቐሰበ፣ ተመራማሪ ታሪኽ ኣቶ ኣለምሰገድ ተስፋይ ኣብተን ኣይንፈላለ፣ ከምኡውን ፌደሬሽን ኤርትራ ምስ ኢትዮጵያ ካብ ማቴንዞ ክሳብ ተድላ፣ ካብ 1951 ክሳብ 1955 ዝብላ ክልተ መጻሕፍቱ ሓቢሩና ኣሎ። ድሕሪ ምዝዛም ካልኣይ ኲናት ዓለም፣ መጻኢ ዕድል ግዝኣታት ኢጣልያ ነበር፣ ጉዳይ ኤርትራን ካልኦት ሃገራትን ክውስና ብሓላፍነት ዝሰርሓ ዝነበራ ኣርባዕተ ሓያላን ሃገራት፣ ማለት ብሪጣንያ፣ ሕቡራት መንግስታት ኣሜሪካ፣ ፈረንሳ፣ ከምኡውን ሕብረት ሶቭየትን፣ ብፖለቲካዊ ኣይዲዮሎጂን ውልቃዊ ረብሓታተንን ነንሓድሕደን ምርድዳእ ምስ ሰኣና፣ ጉዳይና ግዳይ ዓለማዊ ቁርቁስ ረብሓ ከም ዝኾነ ርዱእ እዩ። ግን ከኣ ሓያላት ሃገራት ውሳኔአን ንኽተግብራ ዕድል ዝህብ ኤርትራዊ ውሽጣዊ ፖለቲካዊ ድኻምን ሓድሕድ ዘይምርዳእን ከም ዝነበረ መጻሕፍቲ ታሪኽ ሰኒድዎ ኣሎ። ሕሉፍ ታሪኽ ወትሩ መምሃርን መለበምን ስለ ዝኾነ፣ ዋላ እውን እቲ ቀዳማይ ሽቶ፣ ሸቶ ምርግጋጽ መሬታዊ ልዑላውነት፣ ብኸቢድ መስዋእቲ እንተተረጋገጸ፣ ኣብ ሕሱም ምልካዊ ምሕደራ ወዲቕና ስለ ዘለና፣ ካብ ትማል እንታይ ክንመሃር ከም እንኽእል ምሕሳብን ምምርማርን የድልየና ኣሎ። ኣብ ሓምሳታት ህዝቢ ኤርትራ እቲ ዓንቀጽ 7 ፈደራላዊ ብይን ዘፍቅደሉ መሰል ማዕርነት ኣብ ቅድሚ ሕጊ፣ ድሕነትን ኣድልዎን ኣብ ኩሉ ዓውድታት ስራሕ፣ መሰል ናይ ህይወትን ሓርነትን ውሕስነት ሰባት፣ ንብረት ናይ ምውናንን ምምሕዳርን መሰል፣ ብዘረባን ጽሑፍን ሓሳብካ ናይ ምግላጽ መሰል፣ ናይ እምነትን ኣምልኾን መሰል፣ ናይ ትምህርቲ መሰል፣ ሰላማዊ ምትእኽኻብን ማሕበራት ናይ ምቋምን መሰል፣ ናይ ብሕትውና መሰል፣ ብሞያኻን ክእለትካን ናብ ዝመረጽካዮ ናይ ምስራሕ መሰል፣ ፍትሓውን ሚዛናውን ፍርዲ ናይ ምርካብ መሰል፣ ክሳብ ንጉሰ ነገስት ይግባይ ናይ ምባል መሰል፣ ብዘይ ሕጊ ናይ ዘይምእሳር መሰል፣ ካልኦት መሰላትን ሓርነታትን ብተዘዋዋርን ቀጥታውን ምትእትታው ገዛእቲ ምስ ተጋህሱ እዩ ህዝቢ ኤርትራ ኣቤት ክብል ጀሚሩ። ከምቲ ኣቐዲሙ ዝተጠቕሰ፣ ህዝብና ባይቶኡ ምስ ፈረሰን መሰላቱ ምስ ተጋህሰን ከኣ ቃልሱ ኣጓሂሩ። ኣስታት 100,000 ሰማእታት ከፊሉ ከኣ ናጽነቱ ኣረጋጊጹ። ይኹን እምበር፣ ብቕልጽሙ ንዘረጋገጻ ናጽነት ሕጋዊ ደገፍ ክገብረላ መሪጹ፣ ረፈረንዱም ብምክያድ ብድምጹ ልዑላውነት ኣልቢስዋ። ሰንደቕ ሃገሩ ኣብ መጋባእያ እቲ መሰል ርእሰ ውሳኔ ዝነፈጋ ባይቶ ውድብ ሕቡራት ሃገራት ኣንበልቢላ። ሃገሩ ኸኣ ከም ልዑላዊት ሃገር ዓለምና ኣብቲ ባይቶ መንበር ተዋሂብዋ ኣባል ውድብ ሕቡራት ሃገራት ኮይና። እዚ ዓወት እዚ ግን መፈለምታ ናይቲ ነዊሕ ጉዕዞ ምርግጋጽ ሓርነት ሰብኣዊ ክብረትን መሰልን እምበር ናይ መወዳእታ ሽቶ ኣይነበረን። እንተኾነ ሕማቕ ኣጋጣሚ ኮይኑ እቲ ንቓልሲ ህዝቢ ኤርትራ መሪሑ ዝኣተወ መራሒ ንኹሉ እቲ ቀንዲ ምኽንያት ምጅማር ዕጥቃዊ ቃልሲ ዝነበረ ምግሃስ ሰብኣዊ መሰላት ባዕሉ ብዝኸፍአ ኣገባብ ደጊምዎ። ሎሚ ህዝብና ኣብዛ ብደም ሰማእታቱ ዘረጋገጻ ልዑላዊት ሃገር ልዑላዊ መሰልን ክብረትን የብሉን። ሎሚ ኣብ ሃገርና ብሕጊ ዝእዘዝን ንሕጊ ዝምእዘዝን መንግስቲ የሎን። መራሒ ምልኪ ፕረዚደንት ገባሬ ኩሉ ከኣሌ ኩሉ እዩ። ይኣስር፣ ይፈትሕ፣ ይቐትል፣ ይምሕር። ዜጋታት ኣብ ቅድሚ ሕጊ ምዕሩይ መሰል የብሎምን። ሕሉፍ ሓሊፎም ከም ኣቕሓ ብጸኒሕ ክእሰሩን ኮር ተገልበጥ ኣብ ቤት ማእሰርቲ ምኽንያት ማእሰርቶም ይሕተቱ ኣለዉ። ሎሚ ዝኾነ ይኹን ዜጋ መሰል ድሕነት የብሉን። ኣብ ዝመረጾን ዝደለዮን ስራሕ ክሰርሕ ኣይክእልን እዩ። ኣብ ሃገርና ዘሎ ሓደ ወሃቢ ስራሕ መንግስቲ ጥራይ እዩ። ፕራይቬት ሰክተር ዝበሃል ፈጺሙ ሞይቱ እዩ። መሃንድስ፣ ኢንጂነር፣ ሓኪም፣ ሃናጺ፣ ሓረስታይ፣ ነጋዳይ ኮታ ኩሉ ሞያዊ መንግስቲ ኣብ ዝመደቦ እዩ ዝውዛዕ። ሰባት መሰል ናይ ብሕትውናን ውሕስነትን የብሎምን። ዝኾነ ብረት ዝዓጠቐ ወተሃደር ኣብ ቤት ኣትዩ ክፍትሽ፣ ኮብሊልኩም ዶ ተሓቢእኩም ኢሉ ሰባት ክኣስር፣ ኣብያተ ንግድን ቤትን ክዕሽግ ስልጣን ኣለዎ። ኣብ ኤርትራና ከይምለኹ ዝተኸልከሉ ሃይማኖታት ውሑዳት ኣይኮኑን። ብዙሓት ምእመናንን መራሕቲ ሃይማኖት ክርስትናን ምስልምናን እንተላይ ጳጳስና ዝርከቦም ኣብ ቤት ማእሰርቲ ይበልዩ ኣለዉ። ብጽሑፍ ኮነ ብዘረባ ሓሳብካ ምግላጽ ዘይሕሰብ እዩ። ሕጊ ብዘፍቀደሎም መሰል ኣብ ጋዜጣታት ርእይቶ ሰባት ስለ ዘቃልሑ ጥራይ ንልዕሊ 13 ዓመታት ምስ ጀጋኑ ዋርካናት መራሕትና ኣብ ዒላዒሮ ዝተቐየዱ ኣስታት ደርዘን ጋዜጠኛታት ኣለዉና። ኣብ ካልእ ኣብያተ ማእሰርቲ ተኣሲሮም ዘለዉ ጋዜጠኛታት መንግስቲ ነበር እውን ውሑዳት ኣይኮኑን። ኣብ ኤርትራ ስርዓተ ፍትሒ ዝበሃል ነገር የለን። ዝተኣስሩ ኣብ ሕጊ ኣይቀርቡን እዮም። ብዘይወዓልዎን ብዘይፈልጥዎን ምኽንያት ንዓመታት ዝኣክል ተቐይዶም ከብቅዑ ካብ ቤት ማእሰርቲ ብዘይሕቶ ክወፁ ዝሕተቱ ብዙሓት እዮም። ሎሚ ኣብ ኤርትራና መሰል ዝበሃል ነገር የለን። ግቡእ ግን መወዳእታ የብሉን። ኩሉ ሰብ ዳርጋ ንብረት መንግስቲ እዩ። ኣብ ሕዳር 1962 ባንዴራ ኤርትራ ካብ ዘንጋ ክትወርድ ዝረኣዩ ዕድመ ዝደፍኡ ኣረጋውያን ወለድና ሎሚ ኩሉ መሰል ተነፊግዎም ብረት ክዓጥቁ ተገዲዶም ኣለዉ። እቲ ትማል ኣብ ስሳታት ብገዛእቲ መሰላቶም ክገሃስ እንከሎ ባንዴራ ኤርትራ ኣብ ዘንጋ ኣይነበረትን። ኣንቃዕሪሮም ይርእይዋ ኣይነበሩን። ሎሚ ግን እታ ኣብ ባይቶ ውድብ ሕቡራት ሃገራት ንኤርትራ ወኪላ እተንበልብል ዘላ ባንዴራ፣ ባንዴራ ኤርትራ ኣብ ኤርትራ እውን ከተንበልብል ይርእይዋ ኣለዉ። እታ ባንዴራ ንልዑላዊ ምድሪ ኣውሒሳቶ ኣላ። ንልዑላዊ ክብርን ሓርነትን ግን ከተውሕሶ ኣይከኣለትን። እቲ ኣብ እዋን መግዛእቲ ዝተጋህሰ መሰላቶም ሎሚ እውን ብዝኸፍአ መልክዑ ብወደባት መራሒ ይገሃስን ይርገጽን ኣሎ። ስለዚ እዞም ብሰንኪ ምልካዊ ስርዓት ሃገርና መሪር ሕሰምን ንሕልፍ ዘለና ዜጋታት ኤርትራ ስለምንታይ ኢና ኣብ ከምዚ ዝኣመሰለ ዘሕዝን ነገር ወዲቕና ኢልና ክንሓስብን ክንመራመርን ኣለና። ክንበራበር ከኣ ይግባእ። ኩነታት ሃገርናን ህዝብናን ኣብ ሓድሕድና ንዘለና ፍልልያት ብዘተን ልዝብን ኣጽቢብና ተዛቲናን ተማኺርናን ክንሰርሕ ይጽውዓና ኣሎ። እታ እትመጽእ ሕዳር መሰላት ዜጋታት ዝኽበረላ ሕዳረ ፍትሕን ራህዋን ክትኮነልና ምእንቲ ሓቢርና ንስራሕ። ብንጹህ ልቢ እንተሰሪሕና ኸኣ ኩሉ ነገር ክቐንዓና እዩ። ስምዓታ ልበይ ዝብሎ ኣሎ፣ በጃኻ ንቓለይ ስምዓዮ። ንምኽረይ ጸማም እዝኒ እንዳሃብኮ፣ ንዓይነይ ንብዓት ወዲኻዮ። ኣታ ልበይ ኣማን ናታ ልበይ፣ ኣማን ሰብ ኣማን ናታ ልበይ፣ ኣታ ልበይ ኣማን ኣታ ልበይ ናትካ ነገር በዚሕኒ ኣሎ ኣነ። ኣታ ልበይ ኣማን ኣታ ልበይ ኣማን ሰብ ኣማን ኣታ ልበይ ኣታ ልበይ ኣማን ኣታ ልበይ ክመኽረካ ሎምስ ኣነ እባ። ንሰብ ይጥዓሞ ኮይኑ ጉዕዞኻ ንስኻ እንደሞ እንዳተጎዳእኻ ደሓን ተሃሰይ ይብል ነይረ እሞ ሕጅስ በዚሑ ካልእ ይሕመሞ ዓይንኻ ኣለዋ ኩሉ ጎሪሑ ሕልፊ ሰብ ኮይኑ ናትካስ በዚሑ ልበይ ናትካስ በዚሑ። ላለ ላለ በል ንጸብጽብ ንዘክረን ክንነግረካ ዝጠለማኻ ቁጽሪ ሓዘለይ። እታ ቀያሕ መኽመስመሲት ሰባት ሒላ ዘይጠሓሊት ሓደ በለለይ። እታ ለዋህና መሰለት ካልእ ሒዛ ዝተሸርበት ክልተ በለለይ። ፍቕሪ ዓይና እታ ነባዒት ኣብታ ቃላ ዘይጸናዒት እስከ ሰለሰለይ። ኣታ ልበየ ክንደይ እሞ ክብለን ኣነየ ኣታ ክንደይ። ኣታ ልበየ ክንደይ እሞ ክብለን እየ ኣታ ክንደይ። ኣታ ልበየ ክንደይ ሰዓሎ ከም ዓለምካ ኹን ምጉራሕካ ኣሎ ክሳብ ፈጣሪ ናትካ ዝብሀካ ናይ ሓሶት ሰሓቅ ከላምደኮ ነውሪ ነውሪዩ ነውሪ ዝመኽረካ ውሽጥኻ ነዲዱ ከሎ ሰሓቕ ኢለካ ነውሪዩ ነውሪዩ ነውሪ እንታይ እሞ ገበር ሰኣን ንእሽተይ ጉርሒ ዶ ከምዚ ኢልካ ይነብር እንታይ ደኣ ልበይ ክምስ እንዳልከ ዓለም ረኣያ ኣበይ ክትኣቱ ዝብለካ ግበር ዋላ ጽልኣያ። ኣታ ልበይ ኣማን ኣታ ልበይ ኣማን ሰብ ኣማን ኣታ ልበይ ኣታ ልበይ ኣማን ኣታ ልበይ ናትካ ነገር በዚሕኒ ኣሎ ኣነ። ኣታ ልበይ ኣማን ኣታ ልበይ ኣማን ሰብ ኣማን ኣታ ልበይ ኣታ ልበይ ኣማን ኣታ ልበይ ክመኽረካ ሎምስ ኣነ እባ። ንሰብ ይጥዓሞ ኮይኑ ጉዕዞኻ ንስኻ እንደሞ እንዳተጎዳእኻ ደሓን ተሃሰይ ይብል ነይረ እሞ ሕጅስ በዚሑ ካልእ ይሕመሞ ዓይንኻ ኣለዋ ኩሉ ጎሪሑ ሕልፊ ሰብ ኮይኑ ናትካስ በዚሑ ልበይ ናትካስ በዚሑ። ላለ ላለ በል ንጸብጽብ ንዘክረን ክንነግረካ ዝጠለማኻ ቁጽሪ ሓዘለይ። እታ ቀያሕ መኽመስመሲት ሰባት ሒላ ዘይጠሓሊት ሓደ በለለይ። እታ ለዋህና መሰለት ካልእ ሒዛ ዝተሸርበት ክልተ በለለይ። ፍቕሪ ዓይና እታ ነባዒት ኣብታ ቃላ ዘይጸናዒት እስከ ሰለሰለይ። ኣታ ልበየ ክንደይ እሞ ክብለን ኣነየ ኣታ ክንደይ። ኣታ ልበየ ክንደይ እሞ ክብለን እየ ኣታ ክንደይ። ኣታ ልበየ ክንደይ ሰዓሎ ከም ዓለምካ ኹን ምጉራሕካ ኣሎ ክሳብ ፈጣሪ ናትካ ዝብሀካ ናይ ሓሶት ሰሓቅ ከላምደኮ ነውሪ ነውሪዩ ነውሪ ዝመኽረካ ውሽጥኻ ነዲዱ ከሎ ሰሓቕ ኢለካ ነውሪዩ ነውሪዩ ነውሪ እንታይ እሞ ገበር ሰኣን ንእሽተይ ጉርሒ ዶ ከምዚ ኢልካ ይነብር እንታይ ደኣ ልበይ ክምስ እንዳልከ ዓለም ረኣያ ኣበይ ክትኣቱ ዝብለካ ግበር ዋላ ጽልኣያ። ላለ እስከ ባታ ሓላል ልበይ ከዋግዓካ ድሕሪት ገጸይ ተመሊሰ ከዘክረካ መዓስ ጠሊምካ ትፈልጥ ዝኣመነካ እንትርፎ ስኻ ክትጥለም ብኣማን ኢኻ። ፍቕሪ ጥዑም ፍቕሪ ጥዑም እንዳበልካ ልበየ ለኪምካኒ ለኪምካኒ ከፊኡኒ ንዓየ ዘዝመጻ ዘዝመጻ ሕቖ እንክባኻየ ከፊኡኒ ከፊኡኒ ተሳኺ ነብስኻየ። ወዲ ሰብ ሙሉእ የለን እመነሉ፣ ንእምነትካ ነጣቢ ጉርሒ ሓውሰሉ። እስከ ባታ ሓላል ልበይ ከዋግዓካ፣ ድሕሪት ገጸይ ተመሊሰ ኸዘክረካ፣ መዓስ ጠሊምካ ትፈልጥ ዝኣመነካ፣ እንትርፎ ስኻ ክትጥለም ብኣማኒኻ። ፍቕሪ ጥዑም፣ ፍቕሪ ጥዑም እንዳበልካ ልበየ ለኪምካኒ፣ ለኪምካኒ፣ ከፊኡኒ ንዓየ ዘዝመጻ፣ ዘዝመጻ፣ ሕቖ እንክባኻየ ከፊኡኒ፣ ከፊኡኒ፣ ተሳኺ ነብስኻየ። ካብ ሳዕሳዕኻ ተቋጻጸ እንድዮም ዝበሉ፣ እቶም ትርጉም ናይዛ ምንባር ዘስተውዓሉ፣ ኣብ ወዲ ሰብ ሙሉእ የለን እመነሉ፣ ንእምነትካ ነጣቢ ጉርሒ ሓውሰሉ። ጀር፣ ጀር፣ ጀር በሎ። ጀር፣ ጀር፣ ጀር በሎ። ወዳ ብሾክ ይልሓምል፣ ይልሓምል፣ ጀር በሎ፣ ኬን በሎ። ወዳ ብሾክ ይልሓምል፣ ይልሓምል፣ ጀር በሎ፣ ኬን በሎ። ጀር፣ ጀር፣ ጀር በሎ። ጀር፣ ጀር፣ ጀር በሎ። ወዳ ብሾክ ይልሓምል፣ ይልሓምል፣ ጀር በሎ፣ ኬን በሎ። ወዳ ብሾክ ይልሓምል፣ ይልሓምል፣ ጀር በሎ፣ ኬን በሎ። ሸባብና ትበገሶ፣ ትበገሶ፣ ከኣርኡና ኣብ ውዳይ። ሸባብና ትበገሶ፣ ትበገሶ፣ ከኣርኡና ኣብ ውዳይ። ህግያ ሓመቕቲ የኸው ወተቕበሎት ስካይ። ስላሕ ጹር ወቀለም ታሪኽ ክተበብ ኣድማይ። ሓተኒ ደህግያና ቐይድኒ ደወስናይ፣ ቐይድኒ ደወስናይ። ሓተኒ ደህግያና ቐይድኒ ደወስናይ፣ ቐይድኒ ደወስናይ። ጀር፣ ጀር፣ ጀር በሎ። ጀር፣ ጀር፣ ጀር በሎ። ወዳ ብሾክ ይልሓምል፣ ይልሓምል፣ ጀር በሎ፣ ኬን በሎ። ወዳ ብሾክ ይልሓምል፣ ይልሓምል፣ ጀር በሎ፣ ኬን በሎ። ጀር፣ ጀር፣ ጀር በሎ። ጀር፣ ጀር፣ ጀር በሎ። ወዳ ብሾክ ይልሓምል፣ ይልሓምል፣ ጀር በሎ፣ ኬን በሎ። ወዳ ብሾክ ይልሓምል፣ ይልሓምል፣ ጀር በሎ፣ ኬን በሎ። ለባቓ ዲብ ወደው ልጻቅም ለስነ ወለኣኬ። ለባቓ ዲብ ወደው ልጻቅም ለስነ ወለኣኬ። ወንታ እግል አትአካይ ለትመክረህት ትታጌ። ገበዩ ሐጸርከ ላመሐዘ ግሊዴ። ኢተጣዕም ሀገጊት ሕደግ ፈተኒቲዴ፣ ሕደግ ፈተኒቲዴ። ኢተጣዕም ሀገጊት ሕደግ ፈተኒቲዴ፣ ሕደግ ፈተኒቲዴ። ጀር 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 በሎ። ወላ ብሾክ ይልሓምል ይልሓምል ጀር በሎ ኬን በሎ። ወላ ብሾክ ይልሓምል ይልሓምል ጀር በሎ ኬን በሎ። ጀር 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 በሎ። ጀር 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 በሎ። ወላ ብሾክ ይልሓምል ይልሓምል ጀር በሎ ኬን በሎ። ወላ ብሾክ ይልሓምል ይልሓምል ጀር በሎ ኬን በሎ። الفاشل سياسي زرق بأطواره. الفاشل سياسي زرق بأطواره. هوت ملو حزته هيب منه مقارو. شعب قرار كالأيام حزت صبح ودرارو. جربولو كم كلب نادر لك بدفاترو، نادر لك بدفاترو. جربولو كم كلب نادر لك بدفاترو، نادر لك بدفاترو. እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ሓይልታት ተቃውሞ ውሽጢ ሃገር መጋበርያ ስርዓት ኣስመራ ብምዃን ህዝቢ ዘጋፍዑ ንዘለዉ 30 ላዕለዎት ኣመሓደርትን ወተሃደራውያን ሓለፍትን ንነፍሲ ወከፎም ጽሑፋዊ መጠንቀቕታ ሂቦም። ምንቅስቓስ ደምሒት ኣብ ከባቢታት ዓጋመትን ማርሳ ተኽላይን ኣብ ጽዑቕ ናይ ባሕርን መሬትን ወተሃደራዊ ታዕሊም ከም ዝርከቡ ተቓሊዑ። ኣብ ከተማ ካርቱም ካብ ፈለማ ወርሒ ሕዳር ጀሚሩ ብመንግስቲ ሱዳን ኣብ ዝካየድ ዘሎ ግፋ ኤርትራውያን ስደተኛታት ልዕሊ ካልኦት ዜጋታት ግዳይ ይኾኑ ከም ዘለዉ ተሓቢሩ። ዜና ብዝርዝር። ኣብ ውሽጢ ሃገር ብጅግንነት ዝነጥፉ ዘለዉ ሓይልታት ተቃውሞ ላዕለዎት ጀነራላትን ኣመሓደርቲ ዞባታትን ዝርከብዎም ምስ ስርዓት ኣስመራ ኮይኖም ዘሳስዩን ዜጋታቶም ዝብድሉን ንዘለዉ 30 ሰበ ስልጣን ንነፍሲ ወከፎም ናይ መጠንቀቕታ ደብዳቤ ከም ዘብጽሑ ምንጭታት ድምፂ መድረኽ ካብ ውሽጢ ሃገር ሓቢሮም። ምንጭታትና ብዘሕለፉልና ሓበሬታ መሰረት እቲ ኣብ ኣስመራ፣ ባጽዕ፣ መንደፈራን ባረንቱን ናብ ዝርከቡ ኣመሓደርትን ላዕለዎት ወተሃደራውያን ሰበ ስልጣንን ዝበጽሐ ጽሑፋዊ መጠንቀቕታ ከም ዝስዕብ ይብል። ዝኸበርካ እገለ፣ ህዝብኻ ህዝቢ ኤርትራ ንልዕሊ 23 ዓመታት ኣብ ዝሓልፎ ዘሎ ሽግር ከም መጋበርያ ኮይንካ ትሰርሕን ዜጋኻ ከተጋፍዕን ትርከብ ኣለኻ። እዚ ግፍዒ እዚ ጸኒሑ ናባኻ ክግምጠል ከም ዝኾነ ግና ክትርድኦ ግቡእ እዩ። ከማኻ ኣቐዲሞም ዜጋታቶም ዘጋፍዑ ዝነበሩ መዛኑኻን ብጾትካን ኣበይ ከም ዝርከቡን ከም ዘለውን ኣስተብህል። ስርዓትን ግዜን ተቐየርቲ እዮም እሞ ህዝብኻ ካብ ምብዳል ተቖጠብ። ህዝብኻ ብሰንኪ እዚ ትሳተፎ ዘለኻ ግፍዒ ይጠፍእን ይሃልቕን ኣሎ እሞ ብእዋኑ ኢድካ ሕጸብ። ህዝቢ ትገብሮን ትውዕሎን ዘለኻ ኩሉ ይፈልጥ እዩ። ሻቡ ኢልካ ካብ ጌጋኻ ተኣሪምካ ምስ ህዝብኻ ተጸንበር። ነዚ ኣይውዕሎን እየ እንተበልካ ግና ሳዕቤኑ ክኸብደካ እዩ። እዚ ዓይነት መጠንቀቕታ እዚ ናብቶም 30 ሰብ መዝን ወተሃደራውያን ሓለፍትን ስርዓት ኣስመራ ኣበየ ቤት ጽሕፈታቶምን መንበሪ ገዝኦምን ከም ዝተባጽሖም ዘመልከቱ ምንጭታትና፣ ሓያሎ ካብቶም ነዚ መጠንቀቕታ ዝተቐበሉ ሓለፍቲ ርዒዶም ናብ መደበራት ፖሊስን ክፍሊ ሃገራዊ ድሕነትን ከመልክቱ ከም ዝተቐስቡ ኣገንዚቦም። ኣብ ውሽጢ ሃገር ብዝተራቐቐ ሜላ ንጥፈታት ቃልሲ ተቃውሞ ዘካይድ ዘሎ ውዱብ ምንቅስቓስ ንዴሞክራሲያዊ ለውጢ ንስርዓት ኣስመራ ቀጻሊ ስግኣት እናኾነ ይመጽእ ከም ዘሎ ዘመልከቱ ምንጭታት ድምፂ መድረኽ፣ ብፍላይ ህዝቢ ኣብ ምንቃሕን ተመሳሳሊ ናይ ለውጢ ርድኢት ክህልዎ ኣብ ምግባርን ልዑል ኣበርክቶ ይገብሩ ከም ዘለዉ ኣረዲኦም። ብስርዓት ኣስመራ ተዓሲቡ ኣብ ዝተፈላለዩ ጸጥታዊ ንጥፈታት ሃገርና ኢዱ ዝሕውስ ዘሎ ምንቅስቓስ ደምሒት ኣብ ከባቢታት ዓጋመትን ማርሳ ተኽላይን ኣብ ጽዑቕ ናይ ባሕርን መሬትን ወተሃደራዊ ታዕሊም ከም ዝርከብ ምንጭታት ድምፂ መድረኽ ካብቲ ከባቢ ሓቢሮም። ብመሰረት ሓበሬታ ምንጭታትና፣ ኣቐዲማ ብቦጠሎኒ ፈዳይ እትጽዋዕ ፍልይቲ ኣሃዱ ናይቲ ምንቅስቓስ፣ ካብ ኖርወይ ብዝመጹ ሰለስተ መኮንናት ስርዓት ደርግ ነበር ጽዑቕ ታዕሊም ከም ዝተዋህባን፣ ነዚ ፍሉይ ታዕሊም ናብ ኩለን ኣሃዱታት እቲ ምንቅስቓስ ንምትሕልላፉ ከኣ፣ እዚ ኣብ ከባቢታት ዓጋመትን ማርሳ ተኽላይን ዝካየድ ዘሎ ዝተወሃሃደ ታዕሊም ምጅማሩ ክፍለጥ ተኻኢሉ ኣሎ። ኣብዚ ታዕሊም እዚ፣ ኣባላት ስለያን ሃንደሳን ስርዓት ኣስመራ ነቲ ምንቅስቓስ ዝተፈላለዩ ስልታውን ክለሰ ሓሳባውን ሓገዛት ይገብሩሉ ከም ዘለዉ ዘቃልዑ ምንጭታትና፣ ከም መርኣያ ናይዚ፣ ነቲ ታዕሊም ኣሞንግዩ ብ4 ሕዳር 2014 በቲ ምንቅስቓስ ኣብ ዝተኻየደ ናይ ምዝንጋዕ መደብ፣ ኣመሓዳሪ ዞባ ጋሽ ባርካን ኣዛዚ ዞባ ምዕራብን ዝኣመሰሉ ሰብ መዚ ስርዓት ኣስመራ ከም ዝተረኽቡ ኣብሪሆም። ምንቅስቓስ ደምሒት ኣብ ዝተፈላለዩ ዘቤታዊ ጸጥታዊ ንጥፈታት ሃገርና ብፕረዚደንት ኢሳያስ ኣፈወርቂ ተዓሲቡ ዝሰርሕ ዘሎ ጉጅለ ከም ዝኾነ ብቐጻሊ ዘመልከቱ ምንጭታት ድምጺ መድረኽ፣ እዚ ጉጅለ እዚ ካብቲ ዝነቐለሉ ኢትዮጵያዊ ፖለቲካዊ ዕላምኡ ዘቢሉ መጋበርያ ናይ ሓደ ውልቀ መራሒ ኮይኑ ከም ዘሎ እዮም ዘተሓሳስቡ። ስርዓት ኣስመራ ካብ ህዝቡን ሰራዊቱን ተነጺሉ ኣብ ልዑል ስግኣት ከም ዝርከብ፣ ነዚ ስግኣት እዚ ንምዝላቕን ወንበረ ስልጣኑ ንምንዋሕን ከኣ ንምንቅስቓስ ደምሒት ከም መጣልዒ ወረቐት ይጥቀመሉ ከም ዘሎ እዩ ብሓያሎ ወገናት ዝግለጽ። ኣብ ሓያሎ ከባቢታት ከተማ ካርቱም ካብ ፈለማ ወርሒ ሕዳር 2014 ጀሚሩ ብመንግስቲ ሱዳን ኣብ ዝካየድ ዘሎ ግፋ፣ ኤርትራውያን ስደተኛታት ልዕሊ ካልኦት ዜጋታት ግዳይ ይኾኑ ከም ዘለዉ ምንጭታት ድምጺ መድረኽ ካብታ ከተማ ኣቃሊሖም። ምንጭታትና ኣብ ሓበሬታኦም፣ ኣብቲ ኤርትራውያን ብብዝሒ ዝቕመጡሉ ከባቢታት ጂረፍ፣ ሰሓፋ፣ ዴም፣ ከምኡ እውን ኡምዱርማን ሰፊሕ ግፋ ይካየድ ከም ዘሎ፣ ኣብዚ ግፋ ድማ ኣብ መንበሪኦምን ቦታ ስርሖምን ዝጸንሑ ኤርትራውያን ብብዝሒ ይውሰዱ ምህላዎም ኣገንዚቦም። ኣብቲ ግፋ ዝተታሕዙ ዜጋታት ካልኦት ሃገራት ቀጥታዊ ሓገዛት ኤምባሲታቶም እናረኸቡ ካብ ኣብያተ ማእሰርቲ ብውሑድ ክፍሊት ይናገፉ ከም ዘለዉ ወሲኾም ዝጠቐሱ ምንጭታትና፣ እቲ ኣላይን ተሓላቕን ስኢኑ ዝርከብ ኤርትራዊ ግና እቲ ክረክብ ዝኽእል ልዕሊ 5,000 ጂኔ ክኸፍል እናተገደደ ክወጽእ፣ እቲ ዓቕሚ ዘይብሉ ከኣ ኣብቲ ዘስካሕክሕ ኣተሓሕዛ ከም ዘለዎ ዝንገረሉ ኣብያተ ማእሰርቲ ሱዳን ይበሊ ከም ዘሎ ተሓሳሲቦም። ኣብ ዝሓለፈ እዋናት ተገፊፎም ገንዘብ ክኸፍሉ ዓቕሚ ስለ ዘይብሎም ኣብ ቤት ማእሰርቲ ልዕሊ ዓመት ዘቑጸሩ ኣስታት 650 ኤርትራውያን ንዝተፈላለዩ ትካላት ማሕበረሰብ ዓለም ሓገዛት ክሓቱ እኳ እንተጸንሑ፣ ዛጊት ተግባራዊ ዝኾነ ፍታሕ ከም ዘይረኸቡ ብመሰረት ሓበሬታ ምንጭታትና ክፍለጥ ተኻኢሉ ኣሎ። ምስ ስርዓት ኣስመራ ጥቡቕ ዝምድናታት ኣስሚሩ ከም ዘሎ ዝንገረሉ መንግስቲ ሱዳንን ናይ ጸጥታ መሓውራቱን ኣብ ልዕሊ ኤርትራውያን ስደተኛታት ነበርቲ ካርቱም ቀጻሊ ግፋ ዝተሰነዮ በደላት ይፍጽም ከም ዘሎ ዘረድኡ ተዓዘብቲ፣ እዚ ኣካይዳታት እዚ ኣብ ትዕዝብትን ሰብኣዊ ንጥፈታትን ማሕበረሰብ ዓለም ብሓፈሻ፣ ተሓለቕቲ ስደተኛታት ከኣ ብፍላይ ልዑል ተገዳስነት ክወሃቦ ከም ዝግባእ እዮም ምሕጽንታኦም ዘቕርቡ። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም፣ ኣብ ዝመጽእ ምስ ካልእ ትሕዝቶ ክሳብ እንምለሰኩም ከኣ ሰናይ ቅነ።